مستيات بيتنا سلام كمي توعلو كبرات تخاتلتنا لومي 30 سنة عب دبوب أفريقيا نزركبو حيالو سدتنياتاتن حتى تعقبان آزيا وسانيتن أسقايتن معلتيا منقص دبوب أفريقيا مثل علوي كوميشن سدتنياتات حبرات هاجرات بمتحببار اتوم نعمتات عب قدناتاتن عب قدم تكالات حبرات هاجراتن سفيرهم زنبرو سدتنياتات كابت بوتا كالقسو هيبوهم زنبرا ناي موداتا ناي جزي قدب لومي كبكعيب إذا أواج نتوم أبتا هاجر زلو سدتنياتات عب ناي موتن هيوتن مرجعتات أأتيوهم يركب إذا تبايم زلو عجا وي نابتسقات أروتاتنياتات زلو محبرسب دبوب أفريقيا مملاس ወይ ከዓ بحيل ፖሊስ ተደፊእካ ናብ ዘይፍሉጥ መጻኢ ምጓዓዝ ኣብዚ ሒዝናዮ ዘለና እዋን ኣብ ከተማታት ኬፕ ታውንን ፕሪቶሪያን ዘሎ ሃዋህው ብከቢድ ወጥሪ ዝተዋሕጠ እዩ እቶም ንነዊሕ እዋን ኣብ ትሕቲ ናይ ላስቲክ ድንኳናትን ግዝያዊ ሰፈራታትን ክነብሩ ዝጸንሑ ስደተኛታት ብፖሊስን ኣባላት ጸጥታን ተኸቢቦም ኣለዉ መንግስቲ ደቡብ ኣፍሪቃ ነቶም ስደተኛታት ንምብታን ንሰለስተ ኣዋርሕ ናይ ገዛ ክራይ ሓገዝ ክህብን ናብቲ ቀደም ዝነበረሉ ከባቢታት ክመልሶምን ቃል ኣትዩ ነይሩ ይኹን እምበር እቶም ስደተኛታት ነዚ ሓገዝ እዚ ክቕበልዎ ፈቃደኛታት ኣይኮኑን ምኽንያቱ ድሌቶም ናይ ሓፂር እዋን ናይ ገንዘብ ሓገዝ ዘይኮነስ ንሓዋሩ ዝጸንሕ ውሕስነት ምርካብ ስለ ዝኾነ እዩ ብዙሓት ስደተኛታት ንብረቶም ኣኪቦም ኣብ ቅድሚት ድንኳናቶም ደው ኢሎም ኣለዉ ገሊኦም ክበኺዩን ክጽልዩን ከለዉ ገሊኦም ድማ ካብዚ ቦታ ብሓይሊ ካብ ምስጓግ ኣብዚ ኮይና ክንመውት ንመርጽ ብምባል ጽኑዕ መርገጺ ሒዞም ኣለዉ UNHCR ብወገኑ እቲ ንዓመታት ክህቦ ዝጸንሐ ናይ መዕቆቢ ሓገዝ ምብቅዑን ድሕሪ ሕጂ ነቶም ኣብቲ ቦታ ዝጸንሑ ሰባት ሓላፍነት ከም ዘይወስደሎምን ኣፍሊጡ ኣሎ እቲ ጸገም ንኹሎም ኣብ ደቡብ ኣፍሪቃ ዘለዉ ስደተኛታት ብሓባር ዝጸሉ እኳ እንተኾነ እቶም ሎሚ ካብዚ ሒዞምዎ ዘለዉ መዕቆቢታት ክወፁ ብግዲ ዝሕተቱ ዘለዉ ሰባት ግን መብዛሕትኦም ካብ ዝተፈላለያ ሃገራት ኣፍሪቃ ዝመፁ ሓተት ዕቑባ እዮም ገለ ካብቶም ስደተኛታት ካብ ዲሞክራሲያዊት ሪፐብሊክ ኮንጎ ብሰንኪ እቲ ኣብ ምብራቃዊ ክፋል ሃገሮም ዘሎ ዘይቋርጽ ኩናትን ህልቂትን ሃዲሞም ዝመፁ ኮይኖም ብብዝሒ ኣብቲ ቦታ ዝርከቡ እዮም ሶማላውያን ኣብ ደቡብ ኣፍሪቃ ዓበይቲ ናይ ንግዲ ምንቅስቓሳት ዘለዎም ኮይኖም ብምኽንያት እቶም ኣብ ሃገሮም ዘለዉ ኣሸበርቲ ጉጅለ ኣልሸባብን ዘይርጉእ ኩነታትን ክምለሱ ዘይክእሉ እዮም እቶም ካብ ሃገራት ብሩንድን ሩዋንዳን ዝመፁ ከዓ ካብ ፖለቲካዊ ጸቕጥን ግጭታትን ዝሃደሙ ስደተኛታት እዮም ብሰንኪ ከቢድ ቁጠባዊ ውድቀትን ፖለቲካዊ ምልካዊ ስርዓትን ናብ ጎረቤት ሃገር ደቡብ ኣፍሪቃ ዝፈለሱ ሚልዮናት ዚምባብያውያን ኣለዉ ቁጥሮም ውሕድ ዘይኮነ ኤርትራውያንን ኢትዮጵያውያንን እውን ኣብዚ ናይ ስደት ሓደጋ ተሸሚሞም ይርከቡ እዞም ስደተኛታት ንሃገሮም ክምለሱ ዘይክእልሉ ምኽንያት ናብ ዓዶም እንተተመሊሶም ማእሰርቲ ስቃይ ወይ ሞት ስለ ዝጽበዮም እዩ እቶም ስደተኛታት ናብቲ ቀደም ዝነበሩ ማሕበረሰብ ደቡብ ኣፍሪቃ ክምለሱ ዘይደሊሉን ሎሚ 30 ሰነ ክወፁ ክእዘዙ ከለዉ ዝጭነቕሎም ዘለዉ ዓበይቲ ስግኣታት እዞም ስዕብ እዮም ቀዳማይ ስግኣት ጸረ ወጻእተኛታት ኣብ ደቡብ ኣፍሪቃ ዘሎ ቁጠባዊ ቅልውላው ሽቕለት ኣልቦነትን ገበንን ንምምኽናይ ብዙሓት ደቂ ዓዲ ነቶም ወጻእተኛታት ከም ጠንቂ ገይሮም ይርእይዎም ስራሕና ራስዮም እዮም ገበን ዘጋድዱ ዘለዉ ንሳቶም እዮም ዝብል ናይ ጽልኢ ዘመተታት ኣብ ማሕበራዊ መራኸቢታትን ኣብ ፖለቲካዊ መደረታትን የስምዑ እቶም ስደተኛታት ናብዞም ማሕበረሰባት እንተተመሊሶም ዳግማይ መጥቃዕቲ ክወርደና እዩ ዝብል ናይ ሞት ስግኣት ኣለዎም ካልኣይ ብሓይሊ ምፍናውን ምእሳርን ካብ ሎሚ 30 ሰነ 2026 ጀሚሩ እቶም ብፈቃዶም ካብቲ ቦታ ዘይወፁ ስደተኛታት ብሓይልታት ጸጥታ ተደፊኦም ክወፁ እዮም እዚ ድማ ጎንፂ ክፈጠር ይኽእል እዩ ህፃናትን ኣዴታትን ብዘይ መጽለሊ ኣብ ጎደናታት ክድርበዩ ወይ ድማ ናብቲ ከቢድ ኩነታት ዘለዎ ናይ ስደተኛታት ማዓስከር ክውሰዱ ይኽእሉ ሳልሳይ ናይ ምስጓግ ሓደጋ እቶም ቪዝኦም ዘብቅዐ ወይ ሕጋዊ ሰነዳት ዘይተማልኣሎም ሰባት መንግስቲ ደቡብ ኣፍሪቃ ብቐጥታ ናብ ዓዶም ክሰጎም ዓቢ ተኽእሎ ኣሎ እዚ ድማ ነቶም ካብ ፖለቲካዊ ጸቕጢ ዝሃደሙ ሓተት ዕቑባ ዓብዪ ናይ ሞት ፍርዲ ማለት እዩ ክቡራት ተኸታተልትና እዚ ሎሚ ዝረአ ዘሎ ፍርሒ ካብ ባዶ ዝመፀ ኣይኮነን እቶም ስደተኛታት ኣብ ዝሓለፉ ዓመታት ብዓይኖም ዘሕለፍዎ ከቢድ መከራን ስምባድን ዘሰዓቦ እዩ ደቡብ ኣፍሪቃ ንወጻእተኛታት እትእንግደሉ ታሪክ ብደምን ብዝምታን ዝተመልአ እዩ ኣብ 2008 ዓመተ ምህረት ኣብ ዮሃንስበርግን ካልኦት ከተማታትን ዝተወልዐ ናይ ጸረ ወጻእተኛታት መጥቃዕቲ ኣብ ታሪክ እታ ሃገር ጸሊም ነጥቢ ሓዲጉላ
ኣብቲ እዋንቲ ልዕሊ 60 ወጻእተኛታት ብጭካነ ተቐቲሎም ኣማኢት ቆሲሎም ልዕሊ 100,000 ዝኾኑ ድማ ካብ ኣባይቶም ተሰጊጎም ሰባት ብህይወቶም ከለዉ ክነዱን ክሕረዱን ዘርእዩ ምስልታት ንዓለም ዘሰንበዱ ነይሮም ኣብ 2015 ዓመተ ምህረት ኣብ ከተማ ደርባን ኣብ 2019 ከዓ ኣብ ዮሃንስበርግ ተመሳሳሊ ናይ ጽልኢ መጥቃዕትታት ተላዒሉ ነይሩ ኣብ 2019 ዝተኻየደ መጥቃዕቲ ከዓ ነዞም ሎሚ ክወፁ ዝሕተቱ ዘለዉ ስደተኛታት ካብ ቤቶምን ድኳናቶምን ኣውፅዩ ኣብ ቅድሚ UNHCR ንድሕነቶም ክዕቀቡ ዘገደዶም ኣብቲ እዋንቲ ናይ ወጻእተኛታት ድኳናት ተዘሪፎም ተቓጺሎም ንብረቶም ሙሉእ ብምሉእ ዓኒ ነይሩ ብፍላይ ኣብቶም ንኣሽቱ ዕዳጋታት ዝውንኑ ስደተኛታት ዝወርድ ዘሎ ገበን መዓልታዊ ዝርአ ፍጻመ እዩ ዕጡቓት ጉጅለታት ናብቶም ትካላት ብምእታው ገንዘብ ይዘምቱ ንብረት ይዘርፉ ነቶም ዋናታት ድማ ብዘይርሕርሐ ይቐትልዎም ፖሊስ ደቡብ ኣፍሪቃ ነዞም ገበናት እዚኦም ብግቡእ ስለ ዘይከታተሎምን ገበነኛታት ስለ ዘይቅጽዑን እቶም ስደተኛታት ሕጊ ከስግኦም ከም ዘይክእል ተገንዚቦም እዮም እምበኣር እቲ ሎሚ 30 ሰነ ዘብቅዕ ናይ መወዳእታ መጠንቀቕታ ንሰብኣዊ መሰላት ኣብ ዓቢ ፈተና ኣእትይዎ ኣሎ መንግስቲ ደቡብ ኣፍሪቃ ንናይ ሃገሩ ጸጥታን ጽሬት ከተማታትን ቀዳምነት ክህብ ከሎ UNHCR ድማ ዓቕመይ ተጸንቂቕ እዩ ይብል ኣሎ ኣብ መንጎዞም ክልተ ኣካላት ተቐርቂሮም ዘለዉ ስደተኛታት ግን ዘለዎም እንኮ ምርጫ ንሞት ምጽባይ ጥራይ ኮይኑ ይስምዖም ኣሎ እዚ ኩነታት እዚ ብሰላማዊ መገዲ ድዩ ክፍታሕ ወይስ ናብ ሓድሽ ናይ ደም ምፍሳስን ምስጓግን ክሰጋገር እዩ ኣብ ዝቕጽላ ሰዓታት ክረአ እዩ ዓለም ለኻዊ ማሕበረሰብ ግን ነዚ ኣብ ደቡብ ኣፍሪቃ ዝካየድ ዘሎ ናይ ስደተኛታት ቅልውላው ብዓቢ ኣቓልቦ ክከታተሎ ይግባእ እዚ ከምዚ ኢሉ እንከሎ ኣብ ዓባይ ብሪጣንያ ናይ ዕቑባ ፍቓድ ዝተዋህቦም ስደተኛታት ገንዘብ ክሰርሑ ምስ ጀመሩ ነቲ ኣቐዲሙ ኣብ እዋን ስደቶም ዝተገብረሎም ደገፍን ወጻኢታትን ንምሽፋን 10,000 ፓውንድ ዝኸውን ገንዘብ ክኸፍሉ ከም ዘለዎም ናይታ ሃገር መንግስቲ ኣፍሊጡ መንግስቲ ብሪጣንያ ዘዳለዎ ሎሚ ሰሉስ ንፓርላማ ዝቐርብ ናይ ሓተት ዕቑባ ረቂቕ ሕጊ ከም ዘርእዮ እኹል ገንዘብ ዘለዎም ፍቓድ ዝረኸቡ ስደተኛታት ኣብ ውሽጢ ዝወሃቦም ግዜ ነቲ ወጻኢታት መሊሶም ንኽኸፍሉ ክሕተቱ እዮም እዚ ሕጊ እዚ ተፈጻሚ ዝኸውን ኣብ ዓባይ ብሪጣንያ ናይ ምስራሕ መሰል ኣብ ዘለዎም ሰባት እዩ እዞም ውልቀ ሰባት ኣብታ ሃገር ብቐዋምነት ናይ መንባር ፍቓድ ንምርካብ እዚ 10,000 ፓውንድ ከፊሎም ክውድኡ ትፅቢት ይግበረሎም እዚ ሓድሽ ኣሰራርሓ ንሓተት ዕቑባ ደገፍ ምግባር ቁኑዕ ምዃኑ ኮይኑ ግን ሓላፍነት እውን ከም ዝኾነ ከም ዘርኢ ሚኒስተር ውሽጣዊ ጉዳያት ዓባይ ብሪጣንያ ሻባና ማሕሙድ ገሊጻ ሰባት ኣስተዋጽኦ ክገብሩን ናይ ዓባይ ብሪጣንያ ህዝቢ ሕያውነት መሊሶም ንምኽፋል ክንቀሳቐሱ ግቡእ እዩ እውን ኢላ እዚ ረቂቕ ሕጊ እዚ ገና ኣይጸደቐን ድሮ ከዓ ብገለ ወገናት ሓያሎ ተቃውሞታት የጋጥሞ ኣሎ ክቡራት ተኸታተልቲ መስትያት ቤትና ንሎሚ 30 ሰነ 2026 ዘዳለናዮ ትሕዝቶ ኣብዚ ክንዛዝም ኢና ኣብ ዝቕጽል ብኻልእ ኣርእስቲ ክሳብ ንራኸብ ደሓን ጽንሑ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ገብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن علي عبطاقوت ملاخي قطاوخي قنا مستلي فتحي